سلام بروخات كممسيهم تحمحم بهالالو زناي إيران قال أنت دا تكتاتل انتو خينكم background noise بدحريت زخونة something is brewing okay تناي نبعلو زناي فنزويلا زنبرة كم دو حجي زلنايو there was so much noise behind زخونة نقر كيكون خلو all of a sudden دما أتي ترامب سقبر رئينا مالتيو حجي دما أبز زلناي قزيه اتناي إيران قداي كمزي أقواني يوم يلون there is a background noise ስለዚህ ሁሉ ጊዜ ከምዚ ክትርኢ ከለኻ እንታይ ካጥምት እቲ ዕምቆቱ እንታይ ይመስል ፍርሕሎ ዶ ገለ ክትርኢ ምስ ትደሊ እንታይ ካጥምት ገንዘብ ናበይ ሙቭ ገብር ኣሎ ኦኬ ሕጂ እንተ ዳ ወርቂ ግዛእ ዘሎ ትጥምት ሕጂ እንተ ዳ ዓብ ቮሊዩም ተሪኢኻ እቲ ናይ ወርቂ ዋጋ ንላዕሊ ከይተሪኢኻ እንታይ ዘርእየካ ዘሎ ኮንፊደንስ እቲ ገንዘብ ኣብ ፀጉዑ የትሕዝዎ ኣለዉ ማለት እዩ ንምንታይ ዝኾነ ውግእ ገለ እንተመፅኡ ሴይፍ ኮይኑ ክፀንሕ ማለት እዩ ከምኡን ባዕሉ እቲ ናይ ዘይቲ ንጉዳይ ዘይቲ እዚ ኩሉ ነገራት ሕጂ ኣብ ግምት ተእትዎ ኢኻ ክኸውን ዱ ይከውንን ጋድ ነው ዝፈልጥ የለን ግን ነዚ ኣብ ግምት ተእቲኻ ድማ እቲ ዝኾነ ትወስዶ ውሳኔ ንዑ ኣብ ግምት ዘእተወ እኸውን ማለት እዩ ሕጂ እንተሪእናዮ ሶፋር እቲ ማርኬት ሄልዝ ማርኬት እዩ ዘሎ ክሳዕ ዘለናዮ ሰዓት ማለት እዩ ቀዳመ ሰንበት እንታይ ክኸውን እዩ ዝኾነ ዜና እንተመፅኡ ግን the market will tank ማለት እዩ ስለዚ ዝኾነ እቲ ተቐምጦ ገንዘብ እቲ ኢንቨስት ዝገብሮ ገንዘብ እዚ ኩሉ ነገራት ኣብ ግምት ዘእተወ ክኸውን ኣለዎ ማለት እዩ ንዑ ኣብ ምውሳን ንክሕግዘካ ድማ እንታይ ትገብር ኣየናይ ኢንስትሩመንት እዩ ድሓን ዝኾነ ገንዘብ ዝዋፈሮ ዘሎ ኢልካ ትጥምት ማለት እዩ እንተ ዳ ሕጂ እቲ ናይ ወርቂ ርኢኻ እንተ ዳ ወርቂ ክሕንበብ ተሪኢኻዮ እንታይ ዘርእየካ ዘሎ እቶም ዓበይቲ ኢንስቲትዩሽንስ ገንዘቦም ፍርሒ ስለ ዘሎ የፀግዕዎ ኣለዉ ማለት እዩ ወርቂ እስኻ ድማ እንታይ ትገብር ተፀጊዕካ ምስኦም ገንዘብ ትገብር ማለት እዩ ሓራይ በሉ ሰላም እግበረልና ግን ከዓ ፈሊጥካ ምውሳን ከዓ ዝመስልዎ የለውን ማለት እዩ